ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም። እስኻ ከመይ ኣለኻ? እግዚኣብሔር ይመስገን ደሓና ቀኒ። ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ኣብ ናይ ሎማዓንቲ ቪድዮ እንኳዕ ብደሓን መጻኹም። እሺ። እቲ ቅድም ቀዳድም መንእሰይ ትግራይ ብጠቕላላ ማለት እዩ፣ ካብ ናብን ኢልካ ተይፈለኻ ኣብ ዝተፈላለዩ ከባብታት ንዝተፈላለዩ መሓውራትን ሰበ ስልጣናትን ማለት እዩ ከቢቡ፣ ሕቶና ትፈትሑልና እንተኾይንኩም ፍትሑልና፣ ዘይትፈትሑልና እንተኾይንኩም ግን ሕዚ እውን ንስኹም ትምልስዎ የለ፣ ትኸፍትዎ ጨርጋ የለ፣ ሕዚ ለ እንሆ ናታንያሁ ሽማግለ፣ እንሆ ትራምፕ ሽማግለ፣ እንሆ ፑቲን ሽማግለ፣ ጫፍ ናይ ዲሞክራሲ ብልሒ ዝተዓጠቓ ዓድታት ሽማግለታት እንዳመርሕወን ከመይ ጌርኩም ንስኻትኩም ንሽማግለታት ኣይንሞትን ትብሉ? ይብለና ሃይለ ደደቢት። ንሽማግለ ኣይንመውትን ማለት ነቦኻ ነዲኻ ኣይትቃለሰሉን ማለት ድዩ? ብወገን ኤርትራ ስግር ኢልና ኣብ ንኸደሉ እዋን ኖ መድሕን ኣፍሪቃ ኮይኑ ንዓዱ እውን ዘድሓነ እዩ ኢሎም ዝካትዑን ኣለዉ። ቀዲሞም ብርድኢ ስለ ዝበጽሕዎ እኮ እዮም ሃገር ኣምጺኦምልካ። ኣብ ትግራይ ውሽጢ ባንዳ ብምብዝሑ ንመን ተኩስና ንመን ክንሕዝ፣ ንመን ኣሲርና ንመን ክንፈትሕ ምዃኑ ባዕሉ ጨኒቑና። እዚ ወለዶ እዚ ፈጺሙ ኣይርድኦን፣ ዝተደርበሸ ወለዶ ክብል ገሊጽዎ ኣሎ፣ ነቲ ናትና ወለዶ ማለት እዩ። እኛም ጨነቀን እኮ ወዴት እንደምንተኩስም። ቅጽል ኣቢልና ግን በዓል ጀነራል ጻድቃን ወዘተ ገለ ዝበሃሉ ሰባት ምቕታል ከም ኣንጭዋ ምቕታል እዩ። That's as simple as this ኢሎም ዝገልጹ ሰባት መጺኦም ኣለዉ። ንጻድቃን ምቕታል ማለት ኣንጭዋ ምቕታል እዩ ኢለ እየ ዝሓስብ ኣነ። ኣቦይ ፍቓዱ ሾው ኢሎሞ ዘለዉ ማለት እዩ። ነቲ ተፈታዊ ቶክ ሾው ባዕሎም ኣቦይ ፍቓዱ ሾው ኢሎም ኣውጺኦምሉ ኣለዉ። ንምንታይ? ጀጋኑ ዘፍረየ እዩ እዚ ሜድያ እዚ። ክንደይ መራሕቲ ዘፍረየ እዩ እዚ ሜድያ እዚ። ንኣወል ስዒድ ብህይወት እየ ድሓልፈሉ። ትፈልጥ ንምንታይ? ንኹሉ ኩላምሉ ንስኻትኩም ነዚ ቻናል እዚ ሓደሽቲ ኢኹም። እዚ ኸዓ ሽደን ሪኣክትስ ዋን እዩ። ነዚ ቻናል ሳብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ኣባጽሑ። እንድሕር ደኣ ነባራት ኮይንኩም ሃናጻይ ርእይቶ ብኸምዚ መልክዑ ጽሒፍኩምለይ ኪዱ። ፍናን ተኽለ ሰንበት፣ ዌልካም ሽደን ሪኣክትስ ናምበር ዋን፣ ናምበር ዋን፣ ናምበር ዋን ኢሉ ኣሎ ማለት እዩ። የቐንየለይ ፍናን። ኤልሳ ተስፋ ልደት፣ ግድ ጃብ። የቐንየለይ ኤልሳ ተስፋ ልደት። ሜሪ በሪሁ፣ ክቡር ሓወይ መደብካ ኩሉ ግዜ እየ ዝከታተሎ፣ ኣዝየ እየ ድማ ዝፈትዎ፣ ኣጆኻ ቀጽሎ፣ ላይክ ላይክ። ተመሳሳሊ፣ የቐንየለይ ክብረት ይሃበለይ ኩላኹም ማለት እዩ። ሙሉጌታ ካሕሳይ ቀጽለሉ ተመችኻኒ ዝበለኒ ኣሎ ማለት እዩ። የቐንየለይ ንኩልኹም። ብጣዕሚ ኣዝዮም ኢምፖርታንት ኢምፖርታንት ዝኾኑ ርእይቶታት እዮም ነይሮም። ኣሜዚንግ ከኣ ኢልና ናብቲ ናይ ሎማዓንቲ መደብ ሰጊርና። Well said and well done። ናብ ናይ ሎማዓንቲ መደብ ክንምለስ ኢና። ኣበቢኖ፣ ኣበባ። ወኣነ ዘሕርቐኒ ዘሎ ሲ እሺ። ኣጸቢቓ ከይተገበርካስ ቆልዑት ምውላድካ። እሱ ኦ ማይ ጋድ፣ ኦ ማይ ጋድ፣ ብጣዕሚ ድየ ጣዕሰከ ኣሎ፣ ብጣዕሚ። ዘሕዝነኒ እኮ ንዓይ። ኣሱ ዘሕዝነኒ ክልተ ሞት በልዎ። ክልተ ሞት ጥራሕ ኢልኪ፣ ክልተ ሞት ተይተገነዝኪ ሞይትኪ እያ። እዚ ዘተሓሳስቦ ሰብ ኣሎ እዩ፣ ረእይዎ። እዚ እውንስ ሓሳብ ኮይኑ ዘተሓሳስቦ ሰብ ኣሎ እዩ። ነዚ እውን ኢና ኸዓ ንሕና ማለት እዩ፣ ዓለም ጉራምራ እያ። ዓለም መሊኣ ኣይትመልእን፣ ትሽዓተ እያ፣ ፍትሓዊት እውን ኮይና ኣይትፈልጥን ንብል ዘለና ነዚ እዩ። ክንደይ ሰብ ዝብላዕ ይሕስቦ እዩ። ክንደይ ሰብ ዝኽደን ስኢኑ ይሕስቦ እዩ። ክንደይ ሰብ ሓሚሙ ሕማም ይሕስቦ እዩ። ጥዕና ይሕስቦ እዩ። ክንደይ ሰብ ናይ ኢንሹራንስ ይኹን ናይ ገንዘብ ናይ ሃፍቲ ጉዳይ ክሕስቦ ይኽእል እዩ። ኣበባ እንታይ ይሕስባ? ኣበባ እንታይ ይሕስባ? ኣጸቢቕና ከይተገበርና ኣብ 2 ደቂቓ ገፍገፍ ኣቢሎም ያጥንሱና። ሽዕኡ ናብ 5 ን6 ዓመት ን10 ዓመት ስራሕ ሂቡና። መሳኪን ጓል ኣንስተይቲ ትሽከሞ ነገር መከራ እዩ። ካብ ከይሓፈርካ ኣንስቲ ጸጊበናና ኣንስቲ ኣባሪረናና ብሉኻ። እስኻትክን እሺ፣ ንስኻ ኸ እስኪ ንዓ ትብሎ ነገር ኣለካ ድዩ? ትምልስ። ንስኻ እውን ዘተሓሳስበካ ዘሎ ንሱ ድዩ? ተርእስተ ጉዳይ እቲ ዋና። ዓድኻ ኣድሕና ንዓድኻ ይብሎ ኣለስ። ኣታ ክላስ ክውፃእ እንታይ ኢለ ዓደይ ከድሕን እዚ በቃ ዓዲ ምድሓን ገለ ዝበሃል ነገር ጉዳይ ኣይኮነን። ዓድኻ ተድሕና ብዛዕባ ዓድኻ ተዛረብ። ግደፈና እስኪ ያኸ ንዓ ውፃእ። ኦሮማይ ኣደ ኣይኮንክን። ሓንቲ ኣደ ኣደ ኣይኮንክን። ጠቕላላ ኣብዚኣ ስደት ዘለኽን ወዲ ተባዕታይ ኣምፂክን ገዝኡ ይሕዲኩኖ ህይወት ኣቦ ከምዘይብል ጌርክኖ ዘለኽን ኣደ ትበሃል ኣይኮንክን ንስኻትክን። እስኻትክን ካብታ ዝረኣናየን ዘመናት እተን ዝሓሰራ ደቂ ኣንስትዮ እስኻትክን ኢኽና። እተን ዝሓሰራ ደቂ ኣንስትዮ፣ እተን ዝሓሰራ እተን ደቂ ኣንስትዮ እዘን ኣብ ስደት መፅየን ብፕሮሰስ ዝኣተዋ እየን። ወዲ ተባዕታይ እናኸደ ከሎ ህይወቱ ገዝኡን ዘፀልመቶ እዘን ደቂ ኣንስትዮ እዚአን እየን። ብጣዕሚ ኢኻ ተረኺብካ ዘለኻ ማለት እዩ። ሓራይ ወዲ በዓል ስልጣን ኲናት ከመይ እዩ ዝሪኣ ማለት እዩ? ንውግእ ወዲ ውግእስ ከመይ ይሪኣ? ኣርቦይ ውግእ ኣርሕቐልና፣ ኩናት ኣርሕቐልና፣ ሓደራኻ፣ ሓደራኻ ካብዚ ዝሓምቕ ብልያ። ሓደራኻ ኣርሕቐልና፣ ኩናት ኣርሕቐልና፣ ሓደራኻ ካብዚ ዝሓምቕ ብልያ። ሓወይ፣ ኣቤት። ውግእ እንታይ ማለት እዩ? ኩናት እንታይ ማለት እዩ? ዋይ፣ ውግእ ኩናት ይትፈልጥ? ምስሩ ይፈልጥ። ኩናት ምስሩ። ምስሩ። ዋይ፣ ጥይት ኳሕኳሕ ምናምን ይፈልጥ? ኣረ ምንም ኣይፈልጥ። ዋይ፣ ተኣምር። ኣብዚ ይኹን ኸይድኻ ገዛኻ? ኣብዚ ባ። እሞ ኩናት ውግእ ትፈልጢ? ስሩ፣ ስሩ፣ ስሩ ይፈልጥ። ዋይ፣ ወዲ መን ዲኻ? ዋይ፣ ወዲ በዓል ስልጣን። ዋይ፣ ዋይ፣ ሓቅኻ። ሓቅኻ፣ በቃ ንስኻ ሓቅኻ ኢኻ። ኣይበፅሐካን፣ ኣይበፅሐካን። እሺ። ሕዚ ለ 3 ዓመት ሙሉእ ተለሚንካ ዝነዓቅካዮ ህዝቢ፣ ሓንቲ መዓልቲ ሰልሲብካዮ ዘይትፈልጥ ህዝቢ ሲ፣ ሕዚ ኣብ ሎማዓንቲ በፂሓ እንታይ ኢኻ ትምልሰሉ እሞ ንስኻ? እንታይ እኒአኩም ሓሳብ? ሕዚ እውን ንስኹም ትምልስዎ የለ፣ ትኸፍትዎ ጨርጋ የለ። ሕዚ ለ ክፍታሕ ተኾይኑ እዚ ጨርጋ እዚ ህዝቢ እንዲ ዝጉላእላእ ኣሎ፣ ሕና ለ ህዝቢ ኢና ንጉላእላእ ኣለና። ሕና ህይወትና ኢኹም ተባላሽዩልና ኣለኹም። ሕዚ ለ ካብ ክልል ይኹን ፌደራል ይኹን ዝምልከቶ ኣካል መፂኡ ሕቶና ተዘይመሊስልና፣ መሬት ንስኹም ናሸጥኹም ትብዝብዝዎ ኣለኹም። መሬት ንጎ ንጎ ጨረታ ዶ ሊዝ ዶ እናበልኹም ትብዝብዝዎ ኣለኹም ዓዲ። ሕና ኢና እኮ ደቂ ዓዲ፣ ንስኻ እኮ ኣይኮንካን ወዲ ዓዲግራት። ኣነ ዘይነብረሉ ዓዲ ንስኻ ከመይ ጌርካ መሬትና እናሸጥኩም ትነብሩ ንስኹም ብናና መሬት? ሕና ለይነብረሉ። እሺ፣ ሓቂ ድዩ ሓሶት? ናይዚ መንእሰይ ሕቶ ከመይ ትርእይዋ? እስኪ መብዛሕትኡ ግዜ ኣይትፍረድ፣ መወዳእታ ኣይትዛረበሉ እቲ ጉዳይ ኢልኩም ንስኻትኩም እስኪ ብርእይቶ ጸሓፉ። ንሽማግለታት ኣይንመውትን ማለት እንታይ ማለት እዩ? ንሽማግለታት ኣይንመውትን ይብሉ። መን እዩ እቲ ሽማግለ? እወ፣ መን እዩ እቲ ሽማግለ? መን እዩ እቲ ሽማግለ? እቶም ኣቦሓጎታትና። ንኣብነት ናይ ምንታይ ኣቦሓጎታትና ትኸይድ? ሕጂ ንኣብነት ንስኻ መጺኻ ተመሪሕኻናስ እንታይ ኢኻ? ጠላዕ ዕሸል ወዲ 18 ዲኻስ ኣብ ሽማግለ ኢኻ ትምደብ? ኣብ መን ኢኻ ክትምደብ ሕጂ? መን እዩ እቲ ሽማግለ ኢልዎ? ኣነ እኮ ባዕሉ ዝቃለስ ተዝኸውን፣ ባዕሉ ጠመንጃ ሒዙ ወሪዱ ኣብ መሬት ወሪዱ ሓተኽ ዝበሃል ተዝኸውን እኮ ጽቡቕ እኮ እዩ ነይሩ፣ ሽግር የብሉን። መን እዩ እቲ ሽማግለ? ኣነ ዶ እኮ ኣይቃለስ ኣለኹን፣ ምሳይ እኳ ምበለ። ውዒ ሰያብ ዝተባህለ ቀደም መናእሰይ ሓሊፉሎም ሎሚ ዝተባህለሉ ዘመን እኮ ጻዕዳ በተይ ወልዳ ላሕሚ ዝተባህለ እኮ ሽዑ ሸያብ ንባዕሉ ይዋጋእ ስለ ዝነበረ ምእንቲ ዓዱ ይዋደቕ ስለ ዝነበረ እዩ። ምስ መናእሰይ ኮይኑ ማለት እዩ። ተረዲእካ ድዩ? ከምቲ ከማኻ ንስኻ ሕጂ ኣብ ጸግዒ ኮፍ ኢልካ መን እዩ ሽማግለ? ኣታ ናይዚ እኮ ንበይኑ እኮ እዩ ሰብ። እቶም ፈቆዶ ገጠርን ከተማን ዘለዉ ድዮም እቶም ሽማግለ? ኣታ ሓወይ ንሶም እቶም ፈቆዶ ከተማን ገጠርን ዘለዉ ሽማግለታት ትብሎም ዘለኻ ማለት እዩ። ወይ ውላዶም የዋግኡ እዮም ወይ ንባዕሎም ተዋጊኦም እዮም ቅድሚ ሕጂ። ንዑ ድማ ንዓኻትኩም ንስኻትኩም ወፂኹም ተዋግኡ ምእንታኹም ኢልና ኣይንመውትን ዝበለ ሰብ የለን። ምእንቲ እቶም ኣብ ስልጣን ኮይኖም ሲ ሽምግልና ንዓና ኣይትጠብቀናን እያ ዝበሉ እዩ። እዚ ንምንታይ ኢኻ ፈሊጥካ ጎኒ ጎኒ ትኸይድ ዘለኻ? ጎኒ ጎኒ ምኻድ ድዩ ሕጂ ነቲ ፀገም ዝፈትሖ ኮይኑስ ወይስ እቲ ሓቂ ምቕባል? ምስ ሓቂ ተባኢስካ ተይተዓረቅካ ክትነብር ጠፊኣትካ ማለት ድዩ? ሕጂ እቶም ኣብ ዓዲ ዘለዉ ሽማግለታት ድዮም ገለ በዓል ፋዘር ድዮም ደኣ እሞ ሕጂ ክዋግኡ ኢልካ ሓሲብካ ኣብ ንስኻ? ወዲ 70 ከይዱስ ተጓዩስ እንታይ እዩ ዝበሃል ውግእ ዓዲ ከድሕን ኢልካ ትሓስብ? መንእሰይ እዩ ተዋጊኡ ዓዲ ዘድሕን። ኦፍ ኮርስ ፍሉጥ እዩ። መንእሰይ ተረባሓይ ክኸውን ኣለዎ። መንእሰይ ቀጥታ ተሳታፋይ ኣብ ዝኾነ ይኹን ዓውዲ ክኸውን ኣለዎ። ተረባሓይነቱ ዕዙዝ ክኸውን ክኽእል ኣለዎ። ክዋጋእልካ ንድሕነቱ ክማወት እንድሕር ደኣ ኮይኑ ማዕረ ተጠቃምነት ክህልዎ ክኽእል ኣለዎ። ተይተጠቐመ ኣብ ውግእ ውግእ ጥራሕ መንእሰይ ዝኾነሉ መማረፂ የለን እዩ እኮ ዝብለካ ዘሎ ማለት ትርጉሙ እዚ ማለት እዩ። ዲክሽነሪ ንሃይለ ትኸውን መንእሰይን ሽማግለን ንሽማግለ ኣይንመውትን ማለት ነቦኻ ነዲኻ ኣይትቃለሰሉን ማለት ድዩ? ኣቤት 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 ትዊስቲንግ፣ ኣቤት ትዊስቲንግ፣ ቀጽል በል። ከምኡ ድዩ እኒሄስ ወይ ሽማግለ ዝበሃል ኣልዩ ኣብ ስልጣን? መን እዩ እቲ ሽማግለ? ኣይ ከባድ ግዜ። ብሱሩ እዛ ግዜ ጠዋይ እያ። እቲ ህዝቢ ባዕለገ እዩ ክብል እቲ ሰብኣይ ሓቁ እዩ። እታ ግዜ ጠዋይ እያ። ገመድ ትፈልጥዋ ዲኹም? እዚኣ ዝኾነት ግዜ እኮ እያ። እዚኣ እዛ ሓቅሲ ከምዚኣ ገይሩስ ቋጻጺሩ ነዚኣስ ሓቂ ኣይተረድእትንን ንኽብለኒ ንዓይ ከምዚ ገይሩ ዘምጽኣ ዘሎ ጉዳይ ማለት። ግደፍ ግደፍ ግደፍ። ዋ ዓለም እኮ እሺ። ደቂ 70 ደቂ 80 እዮም ዘመሓድርዋ። እሺ። ንሪኦ ኣለና እኮ። እሺ። ኣሜሪካ ጫፍ ዲሞክራሲ በፂሐ እየ ትብል ዓዲ ዳርጋ ወዲ 80 ዓመት ደይኮነን ዘመሓድራ ዘሎ? ወዲ 70 ዓመት ወዲ 80 ዓመት እንታይ ምዃኑ ትፈልጥ ዶ? ኣሜሪካ ዘመሓድር ፕሬዚደንት እቲ ዝሃፍተመን ንምርጫ ቅስቀሳ ንባዕሉ ምረፁኒ ንኽብል እሲ ናይ መረፃ ዝርግሐ ንባዕሉ ንኽገብር ኣዝዩ ዝለዓለ ናይ ኢኮኖሚ መዳይ ዝኸደ ካብኡ ከዓ 50 50 ዝኾነ ካቢኔት ዘለዎ ፕሬዚዳንት ወሲኑ ዋላ ሓንቲ ዋላ ዝኣረገ ይወስኖ ኣይወስኖ ብዘየገድስ ተፅዕኖ ዘይፈጥረሉ ፅዕንቶ ዘየሕድረሉ ማዕረ ማዕረ ዝኾነ ልዕሊኡ ዝኾኑ ትካላት ሃኒፆም እቲ ትካላት እዩ ዘመሓድሮ። ትካል ኣሎ፣ ንሱ እዩ ዘመሓድር። እቲ ኢንስቲቱሽናላይዝድ ዝኾነ መንገዲ እዩ ዘመሓድር። ኣብኡ ሰብ ኣይኮነን ዘመሓድር። ሕሉፍ ሓሊፉ ሲስተማት እዮም ዘመሓድሩ። ሲስተምስ ማለት ትራፊክ እኳ ትራፊክ ሲኔማፎሮ ሴማፎሮ ዲኻ ትብሎ? ሴማፎሮ እኳስ ትፈልጦ እንዲ ሓቂ ከይተረፈሲ ሲስተማቲክ ብዝኾነ መንገዲ ብሲስተም እዩ። ሲስተም ኣለዎ ናይ ባዕሉ ዝኾነ። በቃ ተዳልዩ ይቐፅዓካ፣ ሽዑ ኣይትሕሱ ኣይተጨርበር እዩ። ውሳነ ንምሃብ ዲሲሽን ሜክ ንምግባር ዝተቐመጠ ዓብዪ ሰብኣይ ትራምፕ እንታይ ይሰርሕ ብኡ? እንታይ ይሰርሕ እስከ? ምንም ዝሰርሖ ተኣምር የብሉ። በቃ ንሻን ምሽላም ምሽላም ከምኡ እንዲሰርሑ በቃ ዝመፀ እንታይ ዝበሃል መፀ ረኸብክዎ ድራር እንግዶት ጋበዝክዎ። ዓለም የመሓድርዋ ከዓ ይብል እሞ ከምኣቶም ተመሓድር ኣለኻ ዶ ንስኻ ሕጂ? ተመሓድር ዲኻ ኣለኻ ኮይንካ ከምኡ? ዳርጋ ወዲ 90 ዓመት ደይኮነን ዘመሓድራኒ? በዓል ፑቲን ለጋልግ መናእሰይ ድዮም? እሺ፣ ኣይኮነን። በዓል ናይ ቻይና ፕሬዚደንት ለጋልቡ መናእሰይ ድዩ? ቻይና ክንደይ ህዝቢ ኣለዋ? ኣብ ቴክኖሎጂ ዝተዋፈረ፣ ኣብ ረብሓ ዝተዋፈረ ክንደይ ህዝቢ እዩ ዘለዋ? ዓለም ምልኢት ዕዳጋ ተቆጻጺራ ንትመሓደር ዘላን ሙሉእ መንእሰይ ሓይላ ማለት እዩ። እንታይ ኢሉ ኸ ኣብ መሪሕነት ክኣትወልካ? ሓደ ወዲ 20 ዓመት ሺንግ ሹዋንግ ዝበሃል ሓደ መንእሰይሲ፣ ዝኹለይ ሮቦትን ቴክኖሎጂን እናሃለወ፣ ዝኹለይ ኣርቲፊሻል ኢንተለጀንስ እዩ። ሃይለ ግን፣ ሃይለ ግን በቃ ግደፍ። ሃይለ ኮነ ኢልካ ኢኻ ትርብሽ ዘለኻ እዚ ዓዲ። እንታይ ኢና ንኾን ዘለና? እሺ፣ እዚ ቲቦር ናጊ ዝበሃል እኒአ ማለት እዩ። Eritrean Blue Revolution Front honored to meet with diplomatic team member ዳዊት ተፈሪ። Thus convinced things won't change. Remember, ሉዊስ IV ማለት እዩ። እዚ ቄሳር ኒኮላስ ገለገለ ዝበሃሉ መንግስቱ ጋዳፊ፣ their supporters didn't think so either. History will tell። ማለት ታሪክ ክልወጥ እዩ፣ ክልወጥ ኣይኮነ ኢልኩም። እዚ ቲቦር ናጊ ዝበሃል ማለት እዩ፣ ዲፕሎማት ወይ ከዓ እንታይ እሞ ዝበሃል ነበረ፣ ሎቢስት ናይ ብርጌድ ንሓመዱ እዩ። ንሱ እዩ ዝዛረብ ዘሎ። እዚኦም ብምልኦም በዓል መንግስቱ ይኹኑ፣ ጋዳፊ ይኹኑ፣ ቄሳር ኒኮላስ ይኹኑ ማለት እዩ። ካሊእ ይኸውን ሄመኔታ፣ ማዕምር ጋዳፊ ገለ ይኹኑ፣ እዚኦም ብምልኦም ሲ ሓሊፎም እዮም። ዘይሓልፍ ነገር የለን ኢሉ እዩ ተስፋ ሂብዎም ዘሎ ንብርጌድ ንሓመዱ ማለት እዩ። ግርም እስኪ ቀጸል። እሺ፣ መራሕ ኣፍሪቃ ስጋይ ስጋኻ ኢሎም ዓሌትነት ከንግሱ ከለዉ ሻዕብያ ግን ነብሰ ፍትወቱ ከየስድዖ ሃገር ኣምፅኡ ይብለና ኣሎ እዚ ሰብ እዚ። እስኪ ሓቂ ዶ ክፅውዕ ዝደሊ ወለዶ ዝሰሰኑ መዓት መንግስታት ርኢና ኢና። ኤርትራ እኮ ስጋኻ ብምቕታል መንፈስካ ብምዕባይ ንህዝብኻ ንሕብረተሰብካን ንወለዶኻን ብምዃን እዩ ሰብ ዘብለካ ብምባልሲ ብርድኢት ስለ ዝበፅሕዎ እኮ እዮም ቀዲሞም፣ ብርድኢት ስለ ዝበፅሕዎ እኮ እዮም ሃገር ኣምፅኦምልካ። እስኪ ፅቡቕ፣ ናይ ሰብ እዚ እንታይ እዩ ዝብል? ሃገር ኣምፂኦምልና ዘለዉ መንፈሶም ኣዕብዮም ስግኦም ቀቲሎም እዮም ኣምፂኦሞ። መንግስተ ሰማያት ክኸውን ኣለዎ። ኤግዛክትሊ። ቀጸል። ኢሉ ኢኹም ተሰጉ። ንእስያስ ከድሕኑ ኢሎም እዮም ዝስውኡ። እዚ ከዓ መልሲ እኒሄ። ኣነ ክነግረኩም፣ ሓቂ ክነግረኩም፣ ንእስያስ ከድሕኑ ኢሎም እዮም ዝስውኡ። ሓውኻ ዝስዋእ ተሃልዩ ንእስያስ ኢሉ ከድሕን እዩ ዝስዋእ ዘሎ። ሓውኻ ኣብ ገድሊ ተሃልዩ ንእስያስ ከድሕን ኢሉ እዩ ዝስዋእ ዘሎ። ንእስያስ ከይኣሊ እስያስ እዩ ትኽትኾ ዘሎ። እስያስ ከይእለ ኣብ ስልጣኑ ክነብር ሓንሳብ ምስ ኢትዮጵያ፣ ሓንሳብ ምስ ትግራይ፣ ሓንሳብ ምስ ገለ የባእሰካ ኣሎ። እስያስ ኣብ ስልጣን ክነብር። ባይ ዘ ወይ ናይ ሻዕብያ ኢድ ኣታውነት ኣብ ትግራይ እሺ፣ ዘይከሓድ ሓቂ። እሺ። ግልፂ፣ ማንም ዝኽሕዶ ኣይኮነን። ርክብ ህዝቢ ንህዝቢ ይበሃል፣ ርክብ ህዝቢ ንህዝቢ ተገይሩ ይፈልጥን ኣይግበርን ዘሎ። ሻዕብያ ንትግራይ ከም ሓንቲ ዞባኡ እዩ ዝእዝዛ ዘሎ ኣብዚ ሰዓት እዚ ማለት እዩ። ከም ሓንቲ ዞባኡ። ፌደራል መንግስቲ ብስምምዕ ሰላም ፕሪቶርያ መሰረት እንድሕር ሰሪሕካ ኦልሬዲ መራኸቢ ገመድ ኣለካ እዩ። ምስ ኤርትራ እንታይ ዘራኽብ ኣለካ ተኢልካ፣ ኤርትራ ተኾሊፈ ትግራይ ከጥፍእ ተኾሊፈ ኢሉ ኮርዩ ፀግዑ ዝሓዘ ኣካል እዩ። ፋኖ እንታይ ኮይኑ ድዩ ተሰሊፉ? ንምንታይ ኢና ዘየለ ታሪክ ኣምፂና ዘየለ ታሽሙ ክንፈጥር ንደሊ? እኛም ጨነቀን እኮ ወዴት እንደምንተኩስም። እሺ፣ ናበይ ከም ንትኩስ ንባዕሉ ጨኒቑና። ባንዳ በዚሕዋ ትግራይ፣ ኩሉ ባንዳ ኮይኑ እዩ ዝብል ዘሎ ማለት። ሕጂ ኣብቲ ርእይቶ ከም ዘንበብኮ ተኮይኑ ከዓ ንዓና ዋላ በዓል ንሕናስ ኣብኡ ኢና ተቆፂርና ዘለና። ኩናት ነውሪ እዩ ንዓድኹም፣ ግደፉ። ዓዲ ሕቶ ዝሓተተ ይመለሰሉ፣ መልሲ ተዘይተመሊሱሉ ፀገም ክመፅእ ይኽእል እዩ። ፍትሓውነት፣ ፍትሓዊ ተጠቃምነት፣ ፍትሓዊ ኢኩዊቲ ኦፍ ጀስቲስ ክህሉ ኣለዎ። ዲስትሪቢዩቲቭ ጀስቲስ ክህሉ ክኽእል ኣለዎ። ኮሬክቲቭ ጀስቲስ ክህልዎ ክኽእል ኣለዎ። መካኒዝም ንዝተበደሉ ናብ ንቡር ክምለሱ ክኽእል ኣለዎም። ዝተሃሰዩ ገና እዮም። ፅምዶ ናይ ምጭብርባርን ናይ ሓሶትን ነገር እዩ። ህዝቢ ንህዝቢ ርክብ ብዝብል ዝተለወሰ ኣብ ውሽጡ ዝኾነ ሳግላ ብላዕቲ ቅላዕ ዝኾነ ናይ ሓሰኻ ሳግላ ኣብ ውሽጡ ዝሓሰኸ ሳግላ ዘለዎ ጉዳይ እዩ። እንተዘይኮይኑ ድማ ፅቡቕ ፅምዶ ዋላ ይካየድ ግን ኣብ ዓድና መፂኡ ይፃረፍ ገለገለ ኢልካ ትዛረብ ተለኻ ፀገም ይመፀካ ኣሎ እዩ። ስለዚ ከምዚ ዝበሉ ሰባት በዚሖም ኣለዉ ንስታሊን ንባዕሉ ተይተረፈ ማለት ብጣዕሚ እዮም ደቢሮሞ ዘለዉ። በቃ ሰልክዮሞ ኣለዉ። በቃ እዞም መናእሰያት እዚኣቶም እዞም ከምዚ ኢሎም ዝሓቱ ኣየረብሑን ብዓይኒ ስታሊን ግራ ማለት እዩ። ገባን እኮ። ግራ ገባን ኢሉ። የዚህ የትግራይ ህዝብ ጠላት የት አካባቢ እንዳለም ግራ አይደንቲፋይ ማድረግም አልቻልንም እኮ። በቀላሉ ሚዲያ ላይ እያለንም ተቸገር። የትግራይ ህዝብም ተቸገረ። ጉደኛ ትውልድ ነው ይሄ። የትግራይን ሪያሊቲ የማይገነዘብ ጠላቶች በትግራይ ላይ የሚያዘንቡት ዶፍ ዝናብ፣ ጥላቻ ንግግር፣ የጥላቻ ንግግር፣ ትግራይ በክራይሲስ ላይ ክራይሲስ ለመጨመር የሚሰሩ አካላት እንዳሉ 3 ወር በፊት፣ ከ3 ወር በፊት የተወሰነ፣ ከ2 ወር በፊት፣ 3 ወር ይሆናል፣ ሰኔ አካባቢ የተወሰነ ነው። እጁ ላይ ይዞት ነበር ወዲ ወረደ። እንዲህ የክራይሲሱ አንደኛው አካል ሆነ ማለት ነው፣ ሆነ ማለት ነው። ጻድቃን ይስዋእ፣ በቃ ዝቐተሎ እንተሃልዩ ኣብ ትግራይ ይስዋእ። ህዝቢ ትግራይ ንምንታይ ተቐቲሉ ኢሉ ፃድቃን ሻው ሕቶ የልዕል። ግን ፃድቃን ዝቐትሎ የለን። መፂኡ ይስዋእ ኢልኩም። ሽዑ ንምንታይ ሞይቱ ኢሉ ሕቶ ተልዩ፣ ሽዑ ሕቶ የልዕል ምስ ሞተ ማለት እዩ። ይስዋእ ኢሉ። ኣይ፣ ፅቡቕ እዩ ማለት ሰብ ሓሳቡ ከውግዕ ክፍቀደሉ ክኽእል ኣሎ። ደስ ዝበሎ ኣነ እኳ የውግዕ ኣለኹ፣ ኣሽምባያ ዶ ንሱ ተማሂረ እየ እዩ ዝብል። በቲ ዝተምሃሮ መዳይ ከውግዐሉ ናይ ኢኮኖሚክስ ድየ ናይ ሕጊ ግዛዕ ምሁር እየ ገለ ይብል ነይሩ። I don't know ንሱ ዘንበበን መፅሓፍቲ most probably ክኾና ዝኽእላ ካብ ካሊእ ቶፒክ ተዘይኮይነን ተተረዲእዎ ብዛዕባ ትዛረቦ ዘሎ ነገር ብቑዕ ኣፍልጦ ዘለዎ ተኮይኑ ሲ ሓደ ሰብ ምስ ሞተ ተመሊሱ ሓደ ይዛረብ ንሽዑ። ካልኣይ ከዓ ተዛረብካሉ ዋላ ሓንቲ ዋጋ የብልካን። ሳልሳይ ከዓ ፃድቃን ኮነ ጅኒ ፍሪዕ በለ ጉዳይና ኮይኑ ኣይኮነን። እቲ ጉዳይ ዝኸውን ዘሎ ሪሶርስ ናይ ዓድና ድዮም ኣይኮኑን። እንተኮይኖም ተጠቐመሎም፣ እንተዘይኮይኖም በቃ ይጠቕሙን ኢልካ ድሃለካ ሓቂ ዶ? በቃ ግደፎም፣ በቃ ግደፎም፣ ጠንጥኖ። ኣይጠቕመኒ ዝበልካዮ ጉዳይ ኣልዒልካ ግን 360 መዓልቲ ብዛዕባኡ ይትዛረብ ወይ ተፈሪሕካዮ። ሓደ ሓደ ግዜ ሲ ዝበለፀካስ ምሳኻ ክሰርሕ ግበሮ ይብሉ። እዚ ናይ ስማርት ዝኾነ ሰብ ኣተሓሳስባ እዩ። እንድሕር ደኣ ዝበለፀካ ኮይኑ ኣምፃዮ ምሳኻ ክሰርሕ ግበሮ። ኖ ኣይጠቅም ትብሎ ተኮይንካ እውን ግደፎ። እንታይ እዩ? ኦኬ፣ ካሊእ ፕሮግራም ባለከ የለን። ንሱ እዩ ትፀግማ ኣይጋች። ንፃድቃን ምቕታል ማለት ኣንጭዋ ምቕታል እዩ ኢለ እየ ዝሓስብ ኣነ። እንኳን ንፃድቃንስ ኢለ ከለኹ ካሊእ ሰብ እውን ክቕተል የብሉን ኢለ እየ ዝሓስብ ኣነ። What kind of speech is this? እንታይ ኢና ንገብሮ ዘለና? ምቕታል ሲ ኣንጭዋ ምቕታል። ሆ፣ ኣቱም ሰብ ናበይ ኢና ንኸዶ? ካብ ኣንጭዋ ምቕታል ንታሕቲ ኢኻ ስራሕ ትሰርሕ ዘለኻ ዝወረደ እዩ ኢለ ከለኹ። ማለት ኣነ ተረዲኦ እየ እንዴ። ንዑ ምቕታል ማለት ኣንጭዋ ምቕታል ማለት ካብኡ ንታሕቲ ስራሕ ኢኻ ትሰርሕ ዘለኻ ማለት ትርጉም ብትርጉም ዕጥጥ ኣይብለናን እዩ። ብዛዕባ ንሱ ሲ ምንም ከም ኣንጭዋ ምቕታል እኳስ ኣይቁፀርን እዩ። ምንም ከምኡ ስለ ዝሓስብ ከዓ እቲ ሰብ እውን ንዕኡ ኣንጭዋ ቀቲሉ ኣይቀተለን ለውጢ ስለ ዘየምፅእ ምንም ኣይገብርን ኢለ እዛረብ ዘለኹ ከም ዝበልካ ተረዲኒ እዩ። ግን you serious? Are you serious? ፅቡቕ ቀፀልና። ኣቦይ ፍቓዱ ሸው ኢሎሞ ተፈታዊ ቶክ ሸው ኣይገበሮን ድዩ ኮይኑ እስኪ? ክንደይ ጀጋኑ ዘፍረየ እዩ እዚ ሚድያ እዚ። ክንደይ መራሕቲ ዘፍረየ እዩ እዚ ሚድያ እዚ። ሰብ ክኸለልዮ መን ምዃኑ ክፈልጦ ዝገበረ ሰባት ዓቢሶም ኣብዚ መፂና ከዓ መሰስ ኣቢልና መራሕቲ ዘፍረየ ሚድያ እዩ እዚ። መራሕቲ በዓል ጆን ብላክ ጀጋኑ ንባዕሎም። በዓል ጆን ብላክ ሲ ኣብ ተፈታዊ ቶክ ሾው እዮም ጅግንነቶም ሰብ ፈሊጥዎ። ግርም፣ ኣይ ተፈታዊ ቶክ ሾው ኣቦይ ፍቓዱ ሾው ክበሃል ይኽእል ዶ? ጀጋኑ ኣፍሪዶ እዚ ሚድኡ? Of course yes። በዓል ዋዜማ በልዎም፣ በዓል ውፊ በልዎም፣ ካልኦት ተቓለስቲ ኢንክሉዲንግ በዓል ዓወት ካራ በልዎም፣ ኩላ እዛ ዘላ ደንበ ፍትሒ ዶ ደንበ ተቃውሞ ግዛዕ ትበሃል ኩላ ኣኪባ ዋላ ገለገሊኦም ምስ ወረ ብስሩ በዓል እዞም መን ኢኹም ትብልዎም እዞም ዓብዪ ሰብኣይ ሕጂ ኣትዮም ዘሎ ኢንጂነር መን እዩ ዝበሃል ኣትዮም ዘሎ ዓብዪ ኣቦ ንባዕሉ ተይተረፈ ኣብዚ መፂኦም ይቐርቡ ነይሮም እዮም። ሶ ብጣዕሚ ብዙሓት ሰባት ንክፍለጡ ገይሩ እዩ። ብዙሓት ሰባት እውን ብዛዕባ ኣብ ናይ ሰልጠነ ሚድያ መፂኦም እዮም ተፈሊጦም። እቲ ቃልሲ እውን ካብቶም ባክቦንስ ሓደ እዩ ማለት እዩ። ብሚድያ እንድሕር መፂኻስ ይግብኦ እዩ ክረዲት። ኣቦይ ፍቓዱ ዘብሎ ኣይኮነን። ኦፍ ኮርስ ሰብ ባዕሉ ከመጉስ ሕማቕ እዩ፣ ሕማቕ እዩ። እሺ። ኣብ ልዕሊኡ ነዞም ኤርትራ ተኣትያ ዶ ኣዲ ብሊና ዶ ገለ ትብሉ ዘለኹም ሓንቲ ነገር ክብለኩም ዝደሊ፣ ኣዲ ብሊን ናብ ኤርትራ ክትኣቱ ልዕሊ ማንም ሰብ መብቲ ኣለዋ፣ ኤርትራዊ ስለ ዝኾነት ማለት እዩ። እንድሕር ደኣ ከምዚ ኢላ ንህዝቢ ሰራዊት ከምዚ ኢላ ንህዝብና ትብሉ ኮንኩም ከዓኒ ብረት ኣልዒሎም ኣንጻር ኤርትራ ኣብ ውግእ ዝወረዱ እዮም ኣብ ኤርትራ ዝኣትዉ ዘለዉ። መንግስቲ ኤርትራ እዩ ዝውስን ክትኣቱን ክትወፅን፣ እሳ ትኽእልን ኣይትኽእልን። ሓደ ጅግና ከዓ ኣነ ጅግና እየ ኣይብልን እዩ። ሓደ ኣብ ውግእ ዝተሳተፈ ሰብ ናይ ብሓቂ ኣነ ጅግና እየ ጅግና እየ ኣብዚ መፂኡ ኣይብልን። እዞም ኣነ ተጋዲለ እየ ኣነ ኣገልጊለ እየ ብዙሕ ፈንጣሕጣሕ ትብሉ ኣብዚ ዋላ ሓንቲ ዘበርከትሞ ነገር የብልኩም። ሓቀኛ ዘበርከተ ኣይዛረብን እዩ። እቲ ዘይበርከተ እዩ ዝዛረብ። ከዳዕ እስኺ ምስ ፀላኢ ትሰርሒ ዝነበርኪ እኮ ኢኺ። ኣብዚ ናይ ግዜ ኹናት ገንዘብ ዝተቐባበልኪ ኢኺ። ሕጂ ናይ ኣቦኻ ወሪስካ ክትብልዮ ንኣወል ስዒድ እስኺ ትኽእልን ኢኺ። ኣነ ብውልቀ ብወለንታይ ብድሌተይ ኣነ ናቱ ጠበቃ እየ። ማንም ዝላል፣ ማንም ረሳሕ፣ ማንም ሙሽሙሽ፣ ማንም ተመሲሑ ደይድረር ከምዚ ከማኺ ብስደት ከማን ስደተኛ ኮይኑ ንኣወል ስዒድ ኣብዚ ክዝንጥሎን ክተናኽፎን እሞ ከዓ ኣብ ማእኸል ዓዱ ዘሎ ኣነ ኣሕሊፈ ኣይህቦን እየ። ህይወተይ እየ ድሃልፈሉ። እዛ ህይወተይሲ ይሓልፈሉ እየ። ንኣወል ስዒድ ብህይወተይ እየ ድሓልፈሉ። ትፈልጢ ንምንታይ? ምክንያቱ ወዲ መትከለይ እዩ፣ ወዲ ዜጋ እዩ፣ ኣብ ማእኸል ሃገር ዘሎ እዩ፣ ኣካል ሰራዊት ኤርትራ እዩ ከዓ። እሺ፣ ሕጂ ሱቕ ኢላ ሰሚዓታ ወረ ዲሞክራሲ ኣብዚ መሊኡ እዩ ማለት እዩ። ብጣዕሚ ሓያል ዲሞክራሲ እዩ ዘሎ ኣብዚ ጉዳይ እዚ። ብጣዕሚ ንሕና እውን ዝተገረምናሉ ጉዳይ እዩ። ናይ ኣዱ ብሌናን ናይ ጓል ሳሕልንስ ሓያል ዲሞክራሲ ኣሎ። በቃ ሰሚዓታ ከምዚ ክትገብረይ፣ ከምዚ ኢላ ክትዛረብ ማለት እዩ። ኣነ ኣይፈቕደልክን እየ ገለ ኢላታ። ኣታ እቲ ናታ ዘረባ እቲ ናታ ዝነበረ ግብረ መልሲ ከዓ ክንሰምዖ ምደለና ነይርና ሽዑ። ምክንያቱ እዚ ጉዳይ ሲ እስካሌትድ ክንገብሮ ነይርና ንላዕሊ ከነብፅሖ። ዋ፣ ሰባት ኣባኢስካ እንታይ ትረክብ? ዋላ ሓንቲ ዋጋ የብሉን። እኹል እዩ ናይ ሎማዓንቲ ቪድዮ። ሓቂ ዶ ሓሶት? ሓቅን ሓሶትን ንስኻትኩም ትፈርዱ። ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ተኸታቲልኩም ኣናፀ ርእይቶ እንዳገደፍኩም ኪዱ። ለዋም ቅነ ክኾነልኩም እምነ። ቻው፣ ደሓና ቀንዩ። ሰላም። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።